ኣብ ዝሓለፈ ዓመት ኣብ ዝወፀ ጸብጻብ ልዕሊ 1 ቢልዮን ህዝቢ ዓለምና ተጠቃሚ ሳምሰንግ ዝዓይነተ ሞባይል ከም ዝኾነ ተረጋጊጹ ምንባሩ ዝዝከር እዩ። ብዘይካዚ እዚ ትካል ዘፍርዮም ፍርያት ኣብ ዝኾነት ሃገር ልዑል ተደላይነት ከም ዘለዎ ዝገልጽ ጽሑፋት እውን ይዝርጋሕ እዩ። እዚ ትካል ካብ ዝምስረት ኣትሒዙ ክሳብ ሕጂ በፂሕዎ ዘሎ ደረጃ ዓብላልነትን ኣብ ናይ ኤሌክትሮኒክስ ኢንዱስትሪ ዝሓለፎ መንገድን እንታይ ይመስል ነይሩ፣ ከምኡ እውን ካብታ ንእሽቶ መኻዚኖ ተበጊሱ ናይ ዓለምና ዕዳጋ ክቆጻጸር ዘኽኣሎ ዓበይቲ ምኽንያትን ነዚ ክውን ክኸውን ዝገበሩ ስድራኸ መን እዮም ዝብል ትሕዝቶ እንሆ ናባኹም ነብሎ። ካብ ዝምስረት 87 ዓመት ኣውፂሩ ዘሎ ትካል ሳምሰንግ ብዘፍርዮም ብሉጻት ኣቑሑት ኣብ ዓለምና ካብ ዘለዎ ዓበይቲ ኣፍረይቲ ኤሌክትሮኒክስ ኣብ ቅድሚት ክስራዕ ክኢሉ እዩ። ካብ ዝተመስረተሉ ግዜ ጀሚሩ ማለት ካብ 1938 ዓመተ ምህረት ንዝቐጸሉ 30 ዓመታት በብግዚኡ ኣብ ዝተፈላለየ ኢንዱስትሪ ከም ፋብሪካ ዓለባ፣ ናይ ኢንሹራንስ ኣገልግሎት ከምኡውን ዓበይትን ንኣሽቱን ወፍርታት ይገብር ከም ዝነበረ ዝፍለጥ እዩ። ኣብ መወዳእታ ሱሳታት ትካል ሳምሰንግ ንመጀመርያ ግዜ ኣብ ናይ ኤሌክትሮኒክስ ኢንዱስትሪ ብዕሊ ተጸንበረ። ማዕረ እዚ ናይ ኤሌክትሮኒክስ ጅማሪኡ ኣብ ኮንስትራክሽን ዘድሃበ ወፍርታት እውን ካብ መፋርቕ ሰብዓታት ኣተኣታትዩ ከም ዝነበረ ዝዝከር እዩ። እንተኾነ ነቲ ነዚ ኩሉ ፕሮጀክት ዘካይድ ዝነበረ ብዓብዩ ድማ መስራቲ ናይዚ ትካል ዝነበረ ውልቀ ሰብ ብ1987 ዓመተ ምህረት ብሞት ድሕሪ ምፍላዩ ትካል ሳምሰንግ ኣብ ሓደጋ ወዲቑ ነይሩ። ከም ውጽኢቱ ከዓ ኣብ 5 ዝተፈላለዩ ጉጅለታት ተመቓቐለ። ንምዃኑ እዚ ውልቀ ሰብ መን እዩ? ሊ ቢዩን ቹል ብ12 ጥሪ 1910 ኣብ ደቡብ ኮርያ እትርከብ ንእሽቶ ከተማ ዝተወልደ ኮይኑ ወዶም ነቶም ብሃብቶምን መሬቶምን ዝልለዩ ስድራቤት ያንግ ባን እዩ። ኣብቲ ግዜቲ ኮርያን ኢምፓየር ምስ ጃፓን ኣብ ውግእ ስለ ዝነበረ ኣብቲ ሃገር ከምቲ ዝድለ ሰላም ከም ዘይነበረ ዝፍለጥ ኮይኑ ሊ ምስ ካልኦት 3 ኣሕዋቱን ስድርኡን ካብቲ ዝነበረ ዕግርግር ብዘይ ዝኾነ ጸገም ተረፉ። ከም ኩሉ ህዝቢ ኮርያ ኣብ ትሕቲ መግዛእቲ ጃፓን ኮይኖም እናገልገሉ ድማ ዕለታዊ ናብሮኦም ቀጸሉ። ናይ ካልኣይ ደረጃ ትምህርቱ ኣብ ዮንዶንግ ሃይ ስኩል ዝዛዘመሊ ብ1929 ናብ ቶኪዮ ጃፓን ብምኻድ ኣብ ዋስዲ ዩኒቨርሲቲ ፖለቲካል ኢኮኖሚ ከጽንዕ ናብኡ ኸደ። እንተኾነ ድሕሪ 2 ዓመት ትምህርቱ ኣቋሪጹ ናብ ዓዱ ተመለሰ። ድሕሪዚ ናብ ምጅማር ናይ ውልቂ ስራሕትዩ ኣድሂቡ ናይ መጀመርያ ትካሉ ሳምሰንግ ትሬዲንግ ካምፓኒ ብዝብል ሰይሙ ንዓማዊል ክፉት ገበሮ። ሳምሰንግ ዝብል ቃል ብቋንቋ ኮርያ ኮይኑ 3 ከዋኽብቲ ዝብል ትርጉም ድማ ኣለዎ። ሊ ቢዮን ቹል ናይ መጀመርያ ፍርያቱ ኣብ ዓለባ መግብን ካልእን ዘተኮረ ኮይኑ ብዘይካ ናይ ውሽጢ ሃገር ጠለባቱ ንቻይና ሰደድ ብምግባር እውን ኣታዊታቱ ኣዛይዱ ነይሩ። ኣብ ምጅማር ካልኣይ ውግእ ዓለም ምስ ጃፓናውያን ዝነበሮ ንግዲ ብኸፊሉ ክቋረጽ ጀመረ። ምኽንያት ናይዚ ድማ ኣብቲ ዝነበረ ውግእ ጃፓናውያን ይሰዓሩ ስለ ዝነበሩ ነተን ከተማታት ገዲፎም ይወጹ ስለ ዝነበሩ እዩ። ሊ ብ1947 ዓመተ ምህረት ትካሉ ናብ ከተማ ሶል ኣግዒዙ ብሰፊሕ ወፍታቱ ቀጸለ። ሰራዊት ኮርያ ንመብዛሕትአን ከተማታት ክቆጻጸር ኣብ ዝጀመረሉ እንደገና ካብታ ዝገዓዘላ ከተማ ክወጽእ ተገደደ። ናብ ከተማ ቡሳን ገጹ ድማ ኣቕንዐ። ኣብታ ከተማ ብምኽንያት ካልኣይ ውግእ ዓለም ኣሜሪካውያን ዓስኪሮም ምስ ምንባሮም ንዕዳጋ ናይቲ ትካል ደሓን ዝኾነ ረብሓ ነይርዎ። ኣብኡ ኮይኑ ድማ ኣብ ምፍራይ ዝተፈላለዩ ዓይነታት ምግብታት ብምድሃብ ንዝነበረ ዕድላት ተጠቀመሉ። ክሳብ ዝሕጂ ግዜ ድማ ኣብ ትሕቲ ምምሕዳር ሳምሰንግ ኮይኑ ብካልኦት ጨናፍራት ንጠለባት ዓማዊል እናማልአ ኣብ ናይ ምግቢ ኢንዱስትሪ ዓብላልነቱ የርኢ። ኣብዚ ግዜ እዙይ ድማ ምስቲ መሻርክቱ ዝነበረ ውልቀ ሰብ ቾ ሆንግ ጄይ ብናይ ሓሳብ ፍልሊ ክሰማዕ ስለ ዘይከኣለ እቲ መሻርክቱ ንትካል ሳምሰንግ ኣብ ዝተፈላለዩ ወፍርታት ንኽወፍር ልዕል እጃም እኳ እንተነበሮ ኣብ ኣካይዳ ምምሕዳር ግን ምስ ሊ ክሰማዕ ኣይከኣለን። ስለ ዝኾነ ከዓ እዩ ትካል ሳምሰንግ ናብ ዝተፈላለየ ጨናፍር ከም ሂዮንግሱንግ ግሩፕ፣ ሳምሱንግ ግሩፕ፣ ሃንኮክ ታየርን ካልኦትን ክባታተን ዘገደዶ። ትካል ሳምሰንግ ሓደ ካብቶም ኮርያውያን ዝምክሕሉ ዓበይቲ ትካላት ምስ ምዃኑ ብመንግስቲ ናይቲ ሃገር ልዑል ምክንኻን ይግበረሉ ከም ዝነበረ ይዝከር። መንግስቲ ናይቲ ሃገር ካብ ካልኦት ወጻእተኛታት ትካላት ንዝመጹ ውድድራት ከም ዋልታ ኮይኑ እናተኸላኸለ ናይ ፋይናንስ ደገፋት እናሃበ ነቲ ትካል ጠጠው ኢሉ ክቕጽል ዓቢ ተራ ነይርዎ። ሊ ቢዮን ቹል ንወዱ ሊ ኩንሂ ናብ ናይ ምምሕዳር ስልጣን ከደይቦ ሓሳብ መጸሉ። ንሱ ድማ ወፍርታት ሳምሰንግ ከስፋሕፍሕ ስለ ዝመደበ ነይሩ። ኣብ መወዳእታ 50ታት ትካል ሳምሰንግ 3 ዓበይቲ ባንክታት ናይቲ ሃገር ዓደገን። ከም ኣገልግሎት ኢንሹራንስ፣ መፍራይ ሲሚንቶን ዘራእትን ዘተኮረ ወፍርታት ድማ ይህብ ነበረ። ብ1969 ትካል ሳምሰንግ ንናይ ኤሌክትሮኒክስ ኢንዱስትሪ ብምሉእ ዓቕሙ ወፍርታቱ ዘዛየደሉ ዓመት ነይሩ።
ኣብ 4 ዓበይቲ ጨናፍር ተዘርጊሑ ድማ መሓውራቱ ኣብ ኩሉ ዓውድታት ኣደሊሉ ረገጸ ብዓቢ ድማ ሽርክነት ምስቲ ኣብቲ ግዜቲ ኣብቲ ኢንዱስትሪ ጸላው ዝነበረ ትካል ሳኒዮ ዝመሰረተሉ ዓመት እያ ነይራ ሓቢሮም ድማ ቴሌቪዥን ከምኡውን ማይክሮዌቭ ኣብ ምፍራይ ተጸመዱ እታ ናይ መጀመርያ ብላክ ኤንድ ዋይት ቴሌቪዥን ብህዝቢ ልዑል ተፈታውነት ሓደረት ብፍላይ ህዝቢ ኮርያ ኣብ ፍርያት ጃፓን ዝኾነ ንብረት ተመርኪሶም ምስ መንባሮም እዚ ዓቢ ሩፍታ ከም ዝፈጠረሎም ይፍለጥ ሳምሰንግ ካብ ዝቐጺሉ ዝነበረ 10 ዓመታት ኣብ ምፍራይ ብላክ ኤንድ ዋይት ከምኡውን ከለር ቲቪ ፍሪጅ ብኤሌክትሪክ ዝሰርሓ ካልኩሌተር መዝሓሊ ኣየር ብብሉጥ ስራሕ ናብ ህዝቢ ዘርጊሑ መንባሩ ይዝከር ሳምሰንግ ብዘይካዚ ኣብ ምፍራይ መራኸቡን ቀሊል ዘይባሃል ስራሕ ሰሪሕ እዩ እቲ ኣብ ሰብዓታት በቲ ሓደ ካብ ጨናፍሩ ዝመሓደር ዝነበረ ምፍራይ መራኸብ ንዕዳጋ ናይቲ ኢንዱስትሪ ብዝተወሰነ መልክዑ ኣትይዎ መንባሩ ይዝከር ሊ ቢዮን ቹል ብኩሉ ወፍርታቱ ዕውት ክኸውን ከኣለ ሓደ ካብቶም ዝሃብቶምን ጸለውትን ናይ ኮርያ ክኸውን ድማ ከኣለ ስለዝኾነ ድማ ኣቦወንበር ናይ ኮርያ ሓፈሻዊ ኢንዱስትሪ ኮይኑ ብመንግስቲ ሃገር ተመዘዘ 1980 ሳምሰንግ ብወግዒ ናብ ዕዳጋታት ሞባይልን ቴሌኮሙኒኬሽንን ዝተጸምበረሉ ዓመት ነይሩ ኣብ መጀመርያ መሰረታዊ ኣቑሑ ቴሌኮሙኒኬሽን የፍሪ እኳ እንተነበረ ድሒሩ ግን ናብ ምፍራይ ፋክስ ሲስተምን ናይ ገዛ ቴሌፎንን ኣተወ ካብዚ ቀጺሉ ናብ ምፍራይ ሞባይላት ኣድሂቡ ክሰርሕ ኣብ ዝጀመረሉ ዝነበረ ሞት ሊ ቀደመ ድሕሪ ሞት ወላዲኡ ንትካል ሳምሰንግ ከም ፕሬዚደንት ኮይኑ ዝተቆጻጸረ ወዱ ሊ ሁንኪ ነበረ ሓድሽ ኣመራርሓ ሒዙ ዝተበገሰ ሊ ሁንኪ ነቲ ኣብቲ ግዜቲ ብትካል ሞቶሮላ ተባሂቱ ዝነበረ ዕዳጋ ናይ ሞባይል ብቐሊሉ ክወዳደር ዓብ ጸገም ኮኖ ምክንያቱ ሞቶሮላ ን60 ሚእታዊት ናይቲ ሃገር ዕዳጋ ተቆጻጺሩ ምስ መንባሩ ሳምሰንግ ክሽፍኖ ዝኽእል ዓቕሚ ትሕቲ 10 ሚእታዊት ናይቲ ዝተረፈ ዕድላት ጥራይ ነበረ ብዘይካዚ እተን ዘፍርይዎን ዝነበሩ ሞባይል ኣብቲ ውድድር ኣትየን ካብ ህዝቢ ተቐባልነት ክረኽባ ብዘይምኽኣለን ንሳምሰንግ ዓቢ ዕንቅፋት ኮይኑዎ መንባሩ ይዝከር ስለዝኾነ ከዓ ላዕለዎት ኣመሓደርቲ ናይቲ ትካል ካብ ምፍራይ ሞባይል ኢዶም ስሒቦም ኣብ ካልእ ዓውድታት ኣድሂቦም ክሰርሑ ይመያየጡ መንባሮም ይፍለጥ እንተኾነ ብዘጋጥሞም ዝነበረ ውድቀት ተስፋ ከይቆረጹ ሓደሽቲ ሞዴላት ብምስራሕ ደጊሞም ናብቲ ውድድር ኣትዮም ክሳብ ዝሕጂ በፂሖሞ ዘለዎ ዓብላልነት ኣብ ዕዳጋ ሞባይል ዓለምና ክበጽሑ ክኢሎም እዮም ኣብቲ ግዜ ከም በዓል ኣማዞንን ኤልጂን ዝኣመሰላት ትካላት ኣብ ዕዳጋታት ሞባይል ከኣትዋ ፈቲነን ዘይከም ሳምሰንግ ሙሉእ ብሙሉእ ካብቲ ጸወታ ወጻኢ ኮይነን ደጊመን ዘይተመለሳ ትካላት እየን ኣብ መጀመርያ 21 ክፍለ ዘመን ትካል ሳምሰንግ ኣብ ናይ ቴክኖሎጂ ቢዝነስ ዓብላልነቱ ዘርኣየሉ ግዜ ነይሩ ነቲ ብዓለም ደረጃ ዝፍለጥ ዝነበረ ትካል ሶኒ ሓሊፉ ኣብቶም ላዕለዎት 20 ዓበይቲ ትካላት ክጽንበር ክኢል እዩ ብሰነ 2010 ናይ መጀመርያ ሳምሰንግ ዘፍረያ ስማርት ሞባይል ናብ ዕዳጋ ዝተዘርግሐትሉ ዓመት እያ ነይራ እታ ሳምሰንግ ጋላክሲ ኤስ ዓይነታ ሞባይል ብዝነበራ ንጹርነት ንኽትጥቀመላ ቀላል ምስ ምዃና ኣብ ዕዳጋ ብዙሕ ተቐባልነት ረኺባ ነይራ ብዘይካዚ ምስ ጂፒኤስ ተሓሓዝ ሓደ ጸገማት ይጋጠማ ምስ መንባሩ ነቐፌታታት ካብ ሰብ ሞያ በፂሕዋን መንባሩ ይዝከር ሳምሰንግ ድሕሪ ጋላክሲ ኤስ ብቁጽረን ኣዝየን ብዙሓት ዝበሃላ ሞዴላት ናብ ህዝቢ ክዘርግሕ ጸኒሑን ኣሎን በብዓመቱ ድማ ሓድሽ ቴክኖሎጂ ብምጥቃም ንፍርያቱ እናሓደሰን ምስ መወዳድርቱ ይቀዳደም ጋላክሲ ኖት ኤጅ ገለ ካብተን ኣብ ጥርዚ ዓወት ዝበጽሓ ፍርያት ሳምሰንግ መንባርን ክንጠቅስ ንኽእል ካብዚ ሓሳብ ናይ ቅዲ ኤጅ ተመርኪሶም እዮም ከዓ ነተን ድሒረን ዝሰርሖም ሞዴላት ክሳብ S8 S9 ዘርግሕዎን ኣብ ዕዳጋታት ታብለት እውን ብዝተወሰነ መልክዑ ዓብላልነቱ ኣርዩ መንባሩ ዝፍለጥ እዩ ሳምሰንግ ጋላክሲ ታብ S2 እታ ናይ መጀመርያ ታብለት ክትከውን እንከላ ጋላክሲ ታብ ኣክቲቭ 3 ድማ እታ ካልእ ኣብ 2020 ተቐባልነት ዝረኸበት ፍርያቶም እያ ድሕሪ ሞት ሊ ሁንኪ ንዕኡ ስዒቡ ፕሬዚደንት ሳምሰንግ ዝኾነ ወዱ ሊ ጄዮንግ ኮነ እዚ ሓድሽ ፕሬዚደንት ወዱ ነቲ መስራቲ ሳምሰንግ ዝነበረ ክኸውን እንከሎ ኣብ ሳልሳይ ወለዶ ከም ዝበጽሐ ድፍለጥ እዩ ኣብ ምጅማር ስርሑ ዓቢ ዕንቅፋት ዝገጠሞ ዮንግ ትካሉ ዘፍረየ ሞባይል እቲ ሲስተም ብዝግባእ ክሰርሕ ይጽገም ምስ መንባሩ ብፍላይ ከም ኢንስታግራም ቲክቶክ ጉግል ኣፕስ ኔትፍሊክስ ማይክሮሶፍት ኦፊስ ካልኦት ናይ ጌም ኣፕሊኬሽን ብዝግባእ ክሰርሕ ስለዘይከኣለ ነዚ ዝኸውን መፍትሒ ክፈጥር ግዴታ ነይርዎ ከም ውጽኢቱ ከዓ ንኣውፈርትን ዓማዊልን ናይ ትካሉ የቕሬታ ብምሕታት ኣብ ጠለብ ዓማዊሎም ዘማእከለ ፍርያት ከፍሪ ምዃኑ ቃል ኣተወሎም ብዘይካዚ ካብ ኣኽበርቲ ሕግን ጠበቓታትን ናይቲ ሃገር ዝተፈላለየ ክስታት ተመስሪትሉ ነይሩ ምክንያት ናይዚ ከዓ ዓበይቲ ትካላት ደቡብ ኮርያ በዞም ስድራ ተዓብሊሉ ክንሱ ኣብ ጉዳይ ግብሪ ምድንጋር ፈጢኖም ዝብል ነበረ እንተኾነ እዚ ዕንቅፋት እውን ከምቶም ዝሓለፉ ብፎኩስ ሞግላእቲ ሓሊፎም ናብ ዝቕጽል ምዕራፍ ናብ ዘመነ ኣርቲፊሻል ኢንተሊጀንስ ተሰጋገሩ ምስ ምምዕባል AI ኣብ ዓለምና ብዙሓት ትካላት ኣብ ኣሰራርሐን ክጥቀማሉ ርኢና ኢና ብገንዘብን ጉልበትን ዓቢ ጥቕሚ ክረኽባ እንከለዋ በቲ ሓደ ወገን ከዓ ንደቂ ሰባት ሸቕለት ኣልቦነት ከም ዝፈጠራ ንሪኦ ዘለና ሓቂ እዩ
ሳምሰንግ ድማ ሓደ ካብዞም ትካላት ኮይኑ ኣብ AI ብዓቢ ባጀት ወፍሪ ብምግባር ፍርያምነቱ ብተዓጻጻፊ ይውስኽ። ከምቲ ኣብ ኣፕል ሲሪ ሳምሰንግ እውን ቢክስቢ ትበሃል AI ኣሲስታንስ ብምጅማር ክወዳደሩ ከኣሉ። ኣብ 2022 ዓመተ ምህረት ናይ 22 ቢልዮን ዶላር ወፍሪ ኣብ ልዕሊ AI ከምኡውን ናይ 5G ኣገልግሎት ብምግባር ነዚ ሓድሽ ናይ AI ዘመን ዓጢቖም ተበገሱ። ብተመሳሳሊ ልዕሊ 1000 ተመራመርቲ ናይ AI ካብ መላእ ዓለም ብምቁፃር ኣብ መጻኢ ህላውነቱ ከረጋግጽ ምዃኑ ኣነጸረ። ነቲ ካብ ዝተፈላለዩ ትካላት ዝመጽእ ውድድር ኣብ ናይ AI ክምክት ብዘኽእሉ ወፍርታት ነተጠቀምቲ ናይ ፍርያቶም ብቐረባ ድሌታቶም እናሰምዑ ርትዓውነት ናይ ወጋታቶም ከይልወጡ ንዝመጽእ ዘመናት ዕዳጋ ዓለምና ክብሕቱ ከም ዝኽእሉ ይግመት። ንታሪኽ ኣጀማምራ ሳምሰንግ ዝምልከት መደበኛ ነዚ ይመስል ነይሩ። ተጠቀምቲ ሳምሰንግ ክንስኹም ብዛዕባ ዝትካል ኣፍልጦ ዘይነበረኩም ተለኹም ተስፋ ይገብር ኣዝያ ጠቓሚት ቪድዮ ኮይና ክትረኽብዋ። እቶም ቅድሚ ሕጂ ኣፍልጦ ዝነበረኩም ድማ ኣብዛ ቪድዮ ዘይተቐስክዎ ግን ከዓ ክፍለጥ ኣለዎ ትብልዎ ነገር ኣብ ቦታ ኮመንት ክደፍሉ ኢኹም። ኣብ ቀጻሊ ብኻልእ መደብ ክሳብ ዝመጸኩም ላይክ ከምኡውን ሼር ኣይትሕመቑ እናበልኩ ብሩኽ ቅነ